ሰላም ሰላም ክቡራት ተኸታተልተይ፣ ሰላም ክትኮኑ ናይ ወትሩ ትምኒተይ እዩ። ሕጂ ኸኣ ብከምዚ ዝኣመሰለ ፍልይ ዝበለ መጺአኩም ኣለኹ። እቶም ሓደስቲ ዝኾንኩም ሳብስክራይብ ኣይትረስዑ፣ ሸር ግበሩ። ክትፈትውዎ ኸኣ ተስፋ ኣለኒ። እዚ ኸኣ ንዓና ይኹን ንደቅና ከመይ ጌርና በቲ ዝምስጦም ደስ ዝብሎም ኣብ ገዛና ዘሎ ንሰርሓሎም ብዘይ ሽኮር ብዘይ ጸባ ክንርኢ ኢና። ሓደ ብሓደ ኩላትና ብሓደ ንጽናሕ ማለት እዩ። ናብታ ሒዘያ ዘለኹ መደብ ሕጂ ከሕልፈኩም እየ። ከምዚ ጌርና ክንርኢ ኢና። ከምዚ ትርእይዎ ዘለኹም ማለት እዩ። ሕጂ ናብቲ ሒዝናዮ ዘለና ንሓልፍ ኣለና። ማንጉስ ቀሪበ ኣለኹ። እዚ መቲረዮ ጸኒሐ ነዊሕ ግዜ ከይወስድ ኢለ። ኣብዚ ኸኣ ኤርድቢረ፣ ብላውቢረ ወይ ብሉቢረ፣ ኪቪ ኣለና ማለት እዩ። ኣብ ገዛና ዘሎ ዋላ እውን ካልእ ክንገብር ንኽእል ኢና። በቲ ንሕናን ደቅናን ዝፈትውዎ ንፈትዎ ማለት እዩ። ኣብዚ ኸኣ ጽሟቕ ናይ ኣራንሺ ኣለና። ብኸምዚ ገይረ ጸሚቐዮ ማለት እዩ። ነቲ ጽሟቕ ናይ ኣራንሺ ወይ እውን ብኢድና እውን ክንጸምቆ ንኽእል ኢና። ኣነ ብኸምዚ ዓይነት ገይረ ጸሚቐዮ ጸኒሐ ዘይረኣኹን ክጸምቆ ከለኹ። ሕጂ ነቲ ኣዳሊናዮ ዘለና ክንጥሕኖ ኢና ማለት እዩ። ኣብቲ መጥሓኒ የእቲና ክንጥሕኖ ኢና። ቅድም ነቲ ማንጉስ ክንጥሕኖ ኢና ማለት እዩ። እቲ ማንጉስ በይኑ ኣነ ዝገብሮ ዘለኹ፣ ካልእ እንተደሊና ካልእ ክንገብር ንኽእል ኢና። ኣነ ግን ብኸምዚ ዓይነት ኣዳልየዮ ኣለኹ ማለት እዩ። ደቅና ሽኮር ዘለዎ፣ ባዕልና ዘይሰራሕናዮ ካብ ንህቦም ግዳይ ናይ ስኖም ኣስናኖም ዝስእኑ ዘለዉ ውሑዳት ኣይኮኑን። ጥዕንኦም ዝስእኑ ዘለዉ እውን ውሑዳት ኣይኮኑን እሞ ኣብ ገዛና ብዝተኻእለ መጠን ዋላ እኳ ሙሉእ ሙሉእ ኣይኹን ግን ኣብ ገዛና ንግበረሎም ወይ እውን ንስርሓሎም። እዚ ማንጉስ እውን መቲርናስ ክንህቦም ንኽእል ኢና፣ ግን በቲ ደስ ዝብሎም ክንገብሮ ከለና ግን ብጣዕሚ ደስ ይብሎም። ኣነ ሕጂ ማይ ክገብረሉ እየ፣ ማይ ገይረ ክጥሕኖ። ኣብ ፍሪጅ ገይርና እውን ኣብኡ ከለና ማሽንና ወይ ትጥሕን እንተኾይና እውን ክንጥሕኖ ንኽእል ኢና። ቁርብተይ ማይ ክገብረሉ እየ ኣነ፣ ማሽነይ ብዘይ ማይ ኣይትጥሕንን እያ። ከምዚ ዝኣመሰለ ዓቐን ቁሩብ ገይረ ንሓንቲ ማንጉስ ገይረሉ ኣለኹ ማለት እዩ። ከምዚ ገይረ ምስ ኣእተኽዎ ንጥሕኖ። ከምዚ እንተልይዎ ናትና ኣብዚ ናይ ዝተፈላለየ ማሽን ከምቲ ነናትና ማለት እዩ። ኣነ ናተይ ከምዚ ስለ ዝኾነት እያ። እቲኦም ቆላውዕ ዋላ ምሳና ክሰርሑ ብጣዕሚ ደስ ዝብሎም። ኣነ ኩሉ ግዜ ንቆላውዕ እየ ሰቒጠ ኩሉ ነገር እውን ዘዳሉ፣ ናብዚኣ ክኸፍት ቻነል ዝበልኩ እውን ንቆላውዕ ኢለ እየ ብዓብዩ ማለት እዩ። ያ ብጣዕሚ ኢንጆይ ይገብርዎ እዮም። ዋላ ንሳቶም ከምዚ ጌርና ክንገብረሎም ከለና ወይ እውን ንሳቶም ዘየለዉ ከለዉ ከምዚ ኣዳሊናሎም ክንጸንሕ ከለና ብጣዕሚ ደስ እዩ ዝብሎም ማለት እዩ። ቆልዓ ኸኣ ብንእሽተይ እዩ ዝዕሾ። ሕጂ እዚኣ ተጣሒናትለይ ኣላ፣ ክግምጥላ እየ። ከምዚ ይመስል ናተይ ናይ ጀላተ ወይ ናይ ኣይስክሬም መትሓዚየይ፣ እቲ ፎርም መውፅኢ። እዚ ኣብ ድኳናት ክንረኽቦ ንኽእል ኢና። ኣብ ዝተፈላለየ ዓይነት ዲዛይን ኣሎ። ኣነ ከምዚኣ ትመስል ናተይ። ሕጂ ቆቁርብተይ ይገብረሉ ኣለኹ፣ ከምቲ ኣነ ዘድልየኒ ዓቐን ማለት እዩ። ኣብ ክልተ ክገብሮ ስለ ዝደለኹ ወይ ክልተ ሕብሪ ክገብረሉ ስለ ዝደለኹ ኣይመላእኽዎን። ሕጂ እቲ ተሪፍኒ ዘሎ ኣብ ጎማ ገይረዮ ኣለኹ ማለት እዩ። እቲ ኣብ ጎማ ምስ ገበርክዎ ንዓበይቲ እውን ክኾነና ይኽእል እዩ። ኣብ በይኑ ንገብሮ። እቲ ከዓ ዲዛይን ይኾነልና ማለት እዩ። በብናቱ ደሓን ክንሪኦ ኢና ቀስ ብቐስ። ሕጂ እዚ መትሓዚ ናተይ ከምዚ ይመስል። ናተይ ሕጂ ነዊሕ ገይሩ እቲ ናይ ኣይስክሪም ኩሉ ግዜ ስለ ንገብረሉ እቲአን ሰለስተ ጠፊአን ኣለዋ። ኣብቲ ቪንተር ክኸውን ከሎ ከም ፃወትሉ ስለ ዝኾኑ ሕጂ እዚ ካልእ ክገብረሉ እየ። ኖርማል ዋላ እንድሕር ከምዚ ናተይ ዘይተሊና ናይ መስሓቢ ንስሕበሉ ንዕኡ ክልተ ቁርፅ ኣቢልና ኣነ ተጠቒመ ኣለኹ። ክህልወክን ከዓ ተስፋ ይገብር። ናትክን ሕጂ ኣብ ፍሪጅ ከእትዎ እየ። ን40 ደቂቕ ዝኸውን ኣብ ፍሪጅ ከእትዎ እየ። ሕጂ ኖርማል እቲ በቲ ማንጉስ ዝፀመቕ ኩሉ ገይረ ከዓ ነቲ ካልእ ክፀምጎ እየ። ንሕና ካልእ ፍሩት እውን ክንገብር ንኽእል ኢና፣ ግድን ኣይኮነን። በዚ ኣነ ገይረዮ ዘለኹ እቲ ፅሟቕ ናይ ኣራንሺ ከዓ ክፀምቀሉ እየ። ኣብ ክንዲ ማይ ፅሟቕ ኣራንሺ የእትየሉ ኣለኹ። ዋላ ኪቪ፣ ስትሮበሪ ምፅፅ ይብል ስለ ዝኾነ እቲ ኦራንጅ ምስ እተኩሉ ምቁር ክኸውን እዩ ማለት እዩ። ኩሉ ተሓዋዊሱስ መቐረት ዘለዎ ክኸውን እዩ። ከምዚ ጌርና ንጥሕኖ፣ ከምዚ ጌርና ምስ ጣሕናዮ ከዓ ናተይ ብክልተ ዓይነት ስለ ዝጥሕን ብክልተ ዓይነት ይገብሮ ኣለኹ እናፈላለኹ ማለት እዩ። ያ ከምዚ ጌርና ንጥሕኖ ፅቡቅ ገይሩ ከም ጥረምረ ከይተርፈና ምእንታን ጥረምረ ንኸይተርፍ እየ ኣነ ደጋጊመ ዝጥሕኖ ዘለኹ። እቲ ሓደ ኦረዲ ኣብ ፍሪጅ የእትየዮ ኣለኹ። ን40 ደቂቕ ዝኣክል ማለት እዩ። ከምቲ ናትና ፍሪጅ ከዓ ሕጂ ኣነ ክጉምጥሎ እየ። ጎማይ ኣብዚ ንህለ ነዚ ገምጢለ ክሳብ እታ 40 ደቂቕ ትኣክል እውን ኣብ ፍሪጅ ገይረዮ ክጸንሕ። ኣነ ኣብ ላዕሊ ክገብሮ እየ፣ እቲ ሓደ ግን ኣብ ታሕቲ እየ ገይረዮ። ታሕቲ ማለተይ ኣብ ፍሪዘር ገይረዮ ኣለኹ ነቲ 40 ደቂቕ። ነዚ ግን ኣብ ላዕሊ ኖርማል ፍሪጅ ማለት እዩ። ሕጂ ወዲኣ ኣላ እቲኣ 40 ደቂቕ እኺላ። ሕጂ ብላዕሊ ይገብረሉ ኣለኹ ኣነ። ክውስኸሉ እየ ባኸለ ርአየ ቁር ትርር ኢሉ ጸኒሑ ዝሒሉ ማለት እዩ። ሕጂ ከምዚኣ ጌርና ንውስኸላ። ዲዛይን ከም ካልእ እውን ክንገብሮ ንኽእል ኢና። ዋላ እዚ ብታሕቲ ጌርና ነቲ ብላዕሊ ክንገብሮ ንኽእል ኢና። ወይ እውን ቁርብተይ ናይ ማንጎ ብታሕቲ፣ እዚኣ ከዓ ኣብ ማእኸል፣ ብላዕሊ ከዓ ማንጎ እውን ክንገብር ንኽእል ኢና። ኣነ ግን ከምዚኣ ዲዛይን እዚኣ እየ ገይረያ ዘለኹ። ዝተፈላለየ ዓይነት ዝተፈላለየ ዲዛይን ክንገብር ንኽእል ኢና። ፀገም ትበሃል የብሉን እሱ። እቲ ዋና ነገር ግን ከመይ ጌርና ነቶም ቆልዑ ብዘይ ባዕልና ሰሪሕናስ ንህቦም፣ ብዘይ ሽኮር ብዘይ ካልእ ማልእ ዘይበልዑ ቆላውዕ ከመይ ጌርና ንሕጉሶም። ዋላ ንዓበይቲ እውን ክኸውን ይኽእል እዩ። ሕጂ ንሰዓትን ፈረቓን ዝኣክል ኣብ ፍሪጅ ከእትዎ እየ፣ ከምቲ ናትና ፍሪጅ። ሕጂ ንኸይፈስስ እየ ኣነ ሰብሰብ ከብሎ ጸኒሐ። ከምዚ ጌርና ነእትዎ ኣብ ፍሪጅ። እቲኣ ቁርተይ ጠውዩ ኢላ ጸኒሓ የደልድሎ ኣለኹ። ዳሕራይ ከዓ ጽቡቅ ኮይኑ ክወፅእ ምእንታን። ከምዚ ገይረ ወዲእዮ ኣለኹ ኣነ። ሕጂ ከምዚ ገይረ ተዓራርየ ኣለኹ። ናይ ብዙሕ ከማን ኣሎ፣ ብዙሕ ዘትሕዝ። እዚአን ጥራይ ሽዱሽተን፣ ናይ ብዙሕ ዘትሕዝ ግን ኣሎ። ዋላ ዲዛይኑ ካልእ እዩ፣ ከም ብዙሕ ዘትሕዝ ኣለዎ። ዝተፈላለየ እዩ ዘሎ ኣብ ዕዳጋ፣ እንታይ ደኣ የለ። ሕጂ ኣውፂኤዮ ኣለኹ ኣነ፣ ፍሪጅ የእኺሉ ወፂኡ ኣሎ። ከምዚ ይመስል ምስ ወፀ ማለት እዩ። ምስ ዝሓለ ዝሒሉ ኣሎ ሕጂ። ሕጂ ክንሪኦ ኢና ምስ ወፀ ከመይ ከም ዝኸውን። እዚ ንዓበይቲ ዝኾነና ማለት እዩ። ከምዚ ኢሉ እዚ ኸዓ ዝሒሉ ኣሎ። ሕጂ በዚኣ ናይ ኣይስክሪም ናተይ መውፅኢ ብኸምኡ ከውፅኦ እየ ኣነ። እቲኤን ካብቲኣ፣ እቲኣ ካብቲኣ ማለት እዩ። ሕጂ ምስ ገምጠልክዎ ኸዓ ነዚ ይመስል። ደስ ዝብለካ ብሓቂ፣ ዋላ ንኽትሪኦ ደስ ይብለካ፣ ንኽትበልዖ ኣዝዩ ውፅኢታዊ ዝኾነ ማለት እዩ። ዋላ ኩሉ ግዜ እንተበልዑ ብኸምዚ ዋላ ሓንቲ ደሰክፈና ይብሉ፣ ገለ ይብሉ። ኩሉ ግዜ ዋላ ድሕሪ ከምቲ ንደልዮ ንሕና ኣበይ ክበልዑ ዝደልዩ ከምዚ ጌርና ክንቦም ድሕሪ መግቢ ድዩ ወይ ገለ ከምዚ ጌርና ክንቦም ሲ ኣዝዩ ደስ እዩ ዝብሎም ነቶም ቆላውዕ። ዝተፈላለየ ከምዚ ዝበልክዎ ከዓ ክንገብር ንኽእል ኢና። ነዚ ይመስል ረኣዮ፣ ዋላ እቲ ቅርፁ ደስ ይብለካ። እሺ በል ቻው ቻው፣ ሰሰናዩ።